ኣቲ ስቕ በሊ፣ ናትኪ ሕምቀት እዩ ኣብዚ ወዲቕኪ ዘሎ። ገጽ እኮ ኢኺ ትህብዮ ኮንኪ። ኣቲ ካብ ነዚኣቶም ገጽካ ምሃብ እኮ ናብ ዝብኢ ገጽካ ሂብካ ሰላማት ምባል ሓይሽ። ንኸይደፍረኒ ኢለ እንደ ዝዓርከይ። ቢና ዓርከይ፣ ኣነ ንሰሊሆም ከም ጻዕዳ ኢደይ ጽቡቕ ገይረ እየ ፈሊጠያ። ርኢኻ ኣለኻ ከምዚ ናይ ሰሜን ኮርያ ሚሳይላት ኣዝኒበ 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 ሓዲገላ ምሽ ኣለኹ። ንምሸት ኣብታ መደቀሲ ባዕላ እያ ግብ ግብ ገለ እያ ትብለካ። ካልእ እንታይ እሞ ረሲዐ? እንታይ ከምኡ ጌርካ ነርካ? ኣስቤዛ ከዓ ብስነ ስርዓት ትምፅእ። ኣስቤዛ ፍቕሪ ክሻሙል ዋላ ናይ ዓመት ኣስቤዛ ክሪግፈልክ ኣቲ ተኾንጌት እዚኣ ኖርማል እንድያ። ኣብታ ሳሎንካ ትድቅስ። ስምዕኒ ኣለኹ ነረኪ። እንታይ ኢኺ ትኾኒ ዘለኺ እስኺ? ኣብ ሓዳርኪ እንታይ ጎዲልኪ? ከም ሰብ ክትበልዒ፣ ከም ሰብ ክትሰትዪ፣ ልዕሊ ሰብ ክትኽደኒ ኣለኺ። ዋ፣ እዚ ወዲ እንታይ ግበር ትብሊ ኣለኺ? ኣገባብ እስኪ ግበረሉ ዘረባኻ። ምንኣሰይ ኢኻ ሕራይ። ኣቲ ግደፍና እንዶ። ብ2 ዓመት ዓቢኽና ስቕ ኢልኪ ምንኣሰይ ኢኻ፣ ምንኣሰይ ኢኻ ገለ ትበሊ። ኣቲ እስኺ እኮ ዕሽር ናይ ገዛና እኮ ኢኺ። ኣብዚ ግዜ እዚ ዕሸል ክትወልዱ ኸኣ እዩ ዝግበአኪ። ዓሻ ኮይንኪ እምበር ዓሻ። ዕሸል ዓንጃል ዝኾነ ሰብኣይ ሒዘስ ከመይ ኢለ ዕሸል ክወልድ? ኣቲ ናትኪ ድሌት እኮ ጠፊእና። እንታይ ግበር ትብሊ ኣለኺ ነዚ ወዲ? ኣብ ሓዳርኪ እንታይ እዩ ጉዲልልኪ? ከመይ ዓይነት ሰብኣይ ዲኺ ትደሊ? ከመይ ዓይነት ሰብኣይ ትደሊ ዶ በልካ? ኣነ ዝደልዮ ሰብኣይ ደኣ ብዝኸዶ ገንዘብ ኣማሊኡ። ኣታ እዚ እኮ ዓርክኻ ደኣ ኮይኑ እምበር ስሪኡ እኮ እዩ ዝመልቆ። ኣቲ በጃኺ ስቕ እንዶ በሊ፣ እቲ ዘረባኣ ኸኣ ገድድ። ዋእ፣ ኣነስ ጥዕና ኣለኪ ድዩ? እንታይ በቲ ባንኪ ክትሓልፊ ከለኺ ዲኺ ተጎኒፍኪ? ብዛዕባ ገንዘብ ጥራይ ኮይኑ ኩሉ ነገርኪ በቃ። ስምዕኒ እንዶ፣ እንታይ ኮይነ ኢልኪ መከላኸሊ ጥንሲ ገለ ትወስዲ ዘለኺ? ኣገባብ ግበር፣ ኣነ መከላኸሊ ጥንሲ ይበልዕ ድየ? ንስኻ ደኣ ተረዲኤካ ኣለኹ እንዶ። ሓዳረይ ፋሕፋሕ ክተብለለይ እንዲኻ ናብዚ መጺኻ? ሕጂ ከማን ኣገባብ ትገብር፣ ኣነ መከላኸሊ ጥንሲ ኣይጥቀምን እየ። ኢልኪ እስከ ዓው ዓው ኣይትበሊ። ኣልዕል ኣቢለ ኣይዛረብን እየ። መከላኸሊ ጥንሲ ኸኒና ኣብዚ ገዛ ስለ ዝረኸብኩ እየ ዝነግረኪ ዘለኹ። ኣታ ወዲ ኣይምልከተካን እዩ። ሕጂ ከማን ኣብ ሓዳረይ ኣይምልከተካን እዩ፣ ኣየእትወካን እዩ። ደሓር ከኣ ሰሚዕካ ኣለኻ? ኣነ ኣብዚ ግዜ እዚ ክወልድ ድሌት ትበሃል የብለይን። ኣብ ግዜን ሰዓትን ክወልድ እየ። ኪድ ጥራይ ስቕ ኢልካ። እንታይ ይዛረብ እዩ? በሊ ስምዕኒ፣ ኣነ ከም ሓፍተይ እንድየ ከማኽረኪ ጸኒሐ። እዚ ትገብርዮ ዘለኺ ናይ ከኒና ምውሳድ ግን ጽባሕ ንግሆ ተኣኪቡ ኣብ ጥዕናኺ ዋጋ ከኽፍለኪ እዩ ክትፈልጢ። ዶክተር ቶማስ፣ ዶክተር ምዃን ናትካ ኣይኮነን። እስኻ ንባዕልኻ ደብተርኻ ጥዑይ ጌርካ ዘየንበብካስ ንዓይ ንሄርሜላ ክትምዕደኒ? ኪድ ጥራይ ኪድ ኪድ። ኣታ ኣነ ምስ መን ይዛረብ? ኣቲ እንታይ ክገብረኪ ንዓኺ? ኣታ ኣነስ፣ ኣታ ኣነስ፣ ውይ፣ ኣታ ኢልካ እንዲኻ? ኣታ ኪድ ወፂእ ካብቲ ገዛ ክድገመለይ ኪደለይ። ጽንሕ ከርእየኪ። እንታይ እዋንካ እምበር ንስኻ ጸሎትካ ወዲእካ መጺኻ? ኣቲ ፍቕሪ፣ ኣነ ደኣ ተሰኪፈ ከመይ መሲልኪ? ፈጣሪ ንበዓል ከምዚ ከማኺ ጻዕዳ ክዳና፣ ጻዕዳ ልባ፣ ጽቡቕ ሓሳባ ገለ እዩ ዝሰምዕ እምበር ንዓና እሞ እንታይ ክሰምዓና? ፈጣሪ ቁኑዕ ኣይብል ንቑዕ፣ ንኹሉ ብሓደ እዩ ዝቕበሎ ክትፈልጥ። እሱስ ሓቂ ፍቕረይ፣ ግን ምሽ ኣለኪ በዓል ንዓና ሓቂ ትሓይሽ ከምዚ ደስ ዘብል ገለ ባክግራውንድ የብልና። ሰብ ትብድል ቅድሚ ሕጂ ሕማቕ ህይወት ገለ ሸይጣን ሒዙና። ኣለኪ ሸይጣን ከዓ ሕስረት ሂብና ፍቕሪ። ናትኪ ጸሎት ግን ንኹላትና ይሰርሓልና። ኣላቶመይ፣ ነዛ ኩላ ዘረባስ ግምጥልጥል እየ ትሓላ። ከማት ኢላ ዶ? ካልእ ሕክያ ተሉካ ሕክየና ዋ። ከመይ ዓይነት ሕክያ ክትብል? ፍረሽ ገለ ዓይነት። ዋይ፣ ፍረሽ ዝበሃል ሕክያ ዶ የለ ፍቕረይ? እ? ኩሉ ትፈልጥየን ኢኽን ሕክያታተይ። ብምሕር ምፍላጥ ከማን ደጋግመ ሰለስተ ግዜ ኣርባዕተ ግዜ እንደ ደሓን ደሓን ካብ እንተኾይኑስ፣ ስማዕ እባ፣ ሎሚ ናይ ባሕቲ ኣብ ገዛውትና እክብክብ ኢልና ተሰተና። ዋታ ተስባ ሰዓታት ስራሕ ኣኺልካ? ደሓን ደሓን ኣይትሻቐሊ። ፈቓድ ኢለ እየ፣ ፈቓድ ኢለ። እው። ንዓ በል ውፀለይ። ንዓ ውፀለይ ካብ ገዛይ በጃኻ ኢለካ። ኣነ ኸኣ ካብዚ ገዛ ንኽትወፅእ ምስ ነብሰይ ፈቓድ ኣትየ። ኣቲ ጓል ግደፊ፣ ንዓይ ካብዛ ጥዕምቲ ድቃሰይ ዘተሳእኒ ይፈቱኒ። ደንጎላ ገይረ ፈጋዕ ክብለኪ እየ፣ ግደፊ። ንመን ፈጋዕ ክተብሎ? ከም ደሞ ጉድጓድካ ፍሒርካ ተኾንካ ባዕልኻ ድርግም ክትብላ ሕራይ። ያ ግደፊ ይብለኪ ኣለኹ፣ ያ ግደፊ፣ ዓቕለይ ጸንቂቐ ከም ስዋ፣ ግደፊ። ግደፊ፣ ንብዓተይ ወዲኤ ይብለኪ ኣለኹ ብሰንኪ ግደፊ። እሞ ክሳይ ዘይንገብር? ንስኻ 50 ናቕፋ እሞ ሃበኒ፣ ኣነ ናይ ሓሙሽተ ሙሉእ ጃሎን ንብዓት ገዚአ። ሄርሜላ፣ ሄርሜላ ሽኮር። ሄርሜላ ሓፍቲ ዕረ። እዋ፣ ኣንቲ ንስኺ እኳ ካልእ ኣይብልክን። ክመውት እየ እንተ ዝብለክሲ፣ ከይድኪ ምስቶም ቆባሮ ኾንክስ ጉድጓደይ ምፈሓርክዮ ነይርኪ ማለት እዩ። እዋ፣ ንሕማቕ ሰብኣይ ደኣ ትሓቶ ደሊኻሉ። ሰሚዕካ ኣለኻ? ኣንታ ኣነ እኮ ብሰንክኻ ተቖራጢመ ጭርጭራ ጥራይ ተሪፈ። ጭራ ኢኺ ካብ ቀደም ክትጭንጭራ። ንስኺ ጭራ ኢኺ። ጭራ ብጭርኡ ከማን ጭራ ድሙ። ከይድናልኪ ይግፍሓልኪ። ይግፍሓልኪ። ንዓ፣ ንዓ፣ ንዓ ቢኒ ሽኮር፣ 500 ክትበኒ ኢኻ። እንታይ? 500 ናቕፋ? 500 ናቕፋ። ኣብ ኢድና ዘሎሲ ሰይጣን ኣይከኣልን እዩ ዝበሃል ኣብ ጁባና ዘሎ። ቅድሚኡ ግን እንታይ ክትገብሪ ኢኺ መሲልኪ? ካብ 1 ክሳብ 500 ክትፈቕዲ ኢኺ። ሽዑ ትድውልለይ፣ ኣነ ኸኣ ይሓስበሉ። ንስኻ ደኣ ንባዕልኻ ኣብ 500 ተመቓቒልካ ዘለኻ ደኣ እንታይ ክትህብ? ዘይሉ ኣቦይ ፍቓዱ። ሎማዓንቲ ናይ ባሕቲ ጥዕምቲ ቡን እየ ከስትየኩም። መቸም ክንርእየካ ኢና ቢና ዓርከይ። ያ ጀምዓ፣ ከምዚ እክብ ኢልካ ገለ ቡን ክትሰቲ ከለኻ ማራ ኬፍ ኣለዎ። ሎማዓንቲ ክትምዘን ኢኻ፣ ከመይ ዓይነት ቡን ኢኻ ተስትየና? ኣይ፣ ንዓስከ በል። እዚኣ ደኣ ፍልጥቲ። ሓተላ ዝኾነ ሰብ ሓተላ ዝኾነት ቡን ኢኻ ኣስትየና። ሄሪ፣ ሰብ ብደጊኡ ይምዘን እዩ። ከይጠዓምክያስ ትፈርድያ? ስምዕኖ ሄርሜላ። ናቱ ሓተላ ተኾይናስ ናትኪ ኸ እንታይ ማለት እያ? ግለት? ኣተት ኢኹም ንስኹም። መፈላለይ ዝበሃል ዘይብልኩም? እንታይ ፈጣሪ ካብ ሓደ መቕድሒ ድዩ ቀዲሕኩም? ቁሩብ፣ ቁሩብ ቶሚ ኣብቲ ርእስኻ ንስኻ ታኮ ትመስል። ቢኒ ኸኣ ባኮ። መሓዛይ፣ ኣነ ንስኽን ከ ከመይ እያ እታ ርእስና? ዋይ፣ እዚኣ ደኣ ባዕለይ ደይምሰልኩ ትፈርሒ። ፋላይ ርእሲ ኮምፒተር ኢኺ። ሓፍተይ ከኣ ርእሲ ዓተር፣ ንዓይስ ሓፍተይ እንድያ ታዲያ። ኣታ እንታይ ኢኹም ንስኹም? ሙሉእ ዕድሜኹምን ግዜኹምን ኣብ ባእሲ ኣሕሊፍኩሞሲ? ደይ ሎም ተዓሪቕኩም ከም ዝኾንኩም? ንሕና እንታይ መሲልኪ ሄሩ? ኣነን ፍቕረይን ተተባኢስና ሳልሳይ ሰብ ደዓርቀና የብልና። ክልቴና ኢና ንረዳዳእ፣ ምሽ? ንስኹም ግን ንደገ ተውጽዎ ኮይንኩም። ዋላ ንፉስ ማሕላ ኸኣ ኢኹም ተሓባቢብኩም ደይድቅሱ። ዋ፣ ኣብ ሓደ ገዛ ከለኹም? እዚኣ ዘረባ እያ። ኣነ ኩሉ ግዜ ንላዘብ እየ ዝብላ። ንላዘብ፣ ንላዘብ፣ ንላዘብ። ይትረፍ ኣብ ሓዳርሲ፣ ዋላ ኣብ ተራ ህይወትና ከማንሲ ንላዘብ። ኣብ ሓዳር ከኣ ምልዛብ እዩ እምበር ምኽዛብ ጽቡቕ ኣይኮነን። ንላዘብ፣ ንላዘብ ክብላ እዚ ከንፈረይ ተጣቢቑስ ሓንቲ ከንፈር እያ ኮይና። ኣነ እቲ ጸገም ናይ ሄርሜላ እዩ ዝመስለኒ። ሄሮ ሓፍተይ ትፈልጢ ኢኺ። ኣነ ግልጺ ኮይንካ ምዝራብ እየ ዝፈቱ። ኣብ ቅድሚ እዚኦም ኣሕዋትና ከኣ ድሕባእ ነገር የለን። ንስኺ ሓፍተይ፣ እዚኣ ሰበይተይ። ኩላትና ኣሕዋት ኢና። ማስ እቲ ጸገም እንታይ እዩ? እንታይ ኮንኪ ደይትነግርና? ገለ ፍታሕ ተረኸብናሉ። እንዳፈለጥካ ኣይትሕተተኒ። ሕጂ እውን ክደግመልኩም፣ ኣነ ክህፍትም እየ ዝደሊ። ቆፋይ። ቶሜ ደሓን ኣይትሕረቕ፣ ባዕለይ ከረድኣ እየ፣ ፕሮሚስ። ኦይ፣ ኣንቲ በይ ክትርድኣኪ እዚኣ፣ ንዓኺ ከተጸልለኪ ተደይ ኮይና። እዚ ኢኹም፣ ጥዒምኩም ከኣ ላይክ፣ ኮመንት ሃቡና ኢኹም። ሕራይ ዶ? ዋ፣ ኣታ ቢኒ፣ ባዕልኻ ዲኻ ኣፍሊሕካዮ? ኮካ ኮካ እኮ እያ ትጥዕም። እዋ። እስከዚኣ ናጣማ። ኣቤት፣ ኣቤት። ኣታ? እዚኣ ስዋ ድያ ዋላ ቡን ኣብታ ላቦራቶሪ ከይድካ እያ ትረጋገጽ። ጥዕምቲ ዶ? መጋነንቲ፣ መጋነንቲ። መጺኺ ዶ? እስኪ ጣዕሚ። ከመይ? ጥዕምቲ። Thank you። ናትካ ዳ ኣይኮነትን ግን ላቦራቶሪ ከይድና ክንፍትና ኢና። ዋይ፣ ዋይ፣ ኣነ ሰብ ወደይ። ኣቲ ስኺ ሰብ ዲኺ ህበይ? ኣጠራጢርክና እኮ ሕጅስ። ቶም ሓወይ፣ ሓንቲ ቀላል መንገዲ ክነግረካ እንዴ? ብኣ ጌርካ ትፍትነኒ ሓራይ። እንታይ እያ? ሕክምና ወሲድካ ላቦራቶሪ ቸክ ግበረለይ። ዋይ፣ ኣታ ነዚኣ፣ ኣንታ መፂኒ እኮ፣ ኣንታ ክገብራ ነዚኣ። ሃብኒ እኮ፣ ሃብኒ እሞ መፂኒ እኮ። እንታይ? ኣንታ ሃብኒ፣ ሃብኒ እሞ፣ ሃብኒ፣ ሃብኒ። ወይ ቶሚ። ወፂያ፣ ወፂያ ትብለይ። ኣቲ ማይ ባምፅና በጃኺ። ኣዴ፣ ኣዴ፣ እውይ። ኣቲ ንዕባ። ኣቲ ንዕባ ድረዝና ሓቆና ሞየትና። ወይ ቶሚ፣ ደሓን ዲኻ? ኣብ ምንታይ ከ? እዋ፣ እዋ። እዝኻ? ኣቲ፣ እዋ። ኣብ ምንታይ ከ እዩ? ኣዚ እንታይ ደኣ ከምዚ በጊዕ ክትገዝእ ዕዳጋ ዶ ወረድክ ደኣ ስነይ ገለ ትፍትሽኒ? እዋ። ተባዕታይ በጊዕ፣ ኣነስ ዝኾነ ኮንካ ከይትኸውን ኢለ እየ። ደሓር ከኣ ብቓንዛ እኮ እምበዕ ክትብል ቁሩብ ተሪፍካ ጸኒሑ። ኣቲ ግደፍና በጃኺ፣ ሕጂ ስምዕኒ፣ ሕቖይ ሞይተ ኣለኹ፣ በጃኺ ንዓይ ድርዝ ድርዝ ኣብልኒ። ግን ሓንቲ ሓሳብ ኣላትኒ ክመኽረካ። ጽቡቕ ፍቕረይ፣ ፍቕረይ እኮ ክትሓስቢ መዓት ኢኺ። እንታይ፣ እንታይ? ከም ኣድጊ ርኢኻ ኣለኻ ምሽ ኣለዎ፣ ኣድጊ ከምዚ ገይሩ ኣብ መንደቕ ድርዝ እዩ ምሽ ደብሎ፣ ከምኡ ጌርካ ድርዝ እምበር ኣነ ዋላ ደኺመ ኣለኹ። እዋ፣ እዚኣ ሓሳብኪ? እወ። ኣነ ገድድ ምሳኺ ድዕልል። እውይ፣ ኣነስ ኣቲ፣ ኣነስ ካብ ምሳኺ ዶ ኣብቲ ሆስፒታል ከይደ ዋላ ዶ ክድቅስ? እዋ! ሆስፒታል ኣይተምጽእ። ኣባይ ከ ሆስፒታል ይደቅስ። በዘን ጽቡቓት ኢደይ ገይረ ባዕለይ ድርዝ ርዝ ኣቢለ፣ ነዚ ምርዝ ኣቢልካ ዘሎ ቃንዛ ኣደንዝዝ። ኡፍ። ዓሙቕ ፎቶ። ቀስ፣ ቀስ፣ ቀስ በል ፍቕረይ። ዓሙቕ ስቕ በል። ኡፍ። ኣቲ ፍቕረይ፣ ባዕለይ እኮ እየ በቃ ጠንቀምቀም ክብል ደይ ዓቕመይ ኣርማድዮ ተሰኪመ። እዛ ሕቖይ እንኳዕ ኣይትርእያ፣ ኣብ ክልተ ተሰይራ ነይራ። ኣነስ ሕቖኻ ድየ ዝደርሰካ ዘለኹ፣ ወላ ምንጻፍ እኮ ምርዳእ ኣብዩኒ። እዋ፣ ኣቲ ሓሳዊት፣ ቀደም እኮ ትልምኒ ኢኺ ነይርኪ። ለማኒት፣ ሕጂ እምበኣር ሕቖይ ምስ ተሰበርኩ ክትክሕዲ ጀሚርኪ። እዋ። እዋይ ቶሜሲ። ረቃቕ እንጀራ፣ በቃ ኣኽላኻ ብኣካላ ረቃቕ እንጀራ እኮ። ተላገጸ ዘኸ። ደለኹ ቃንዛ ግን ባዕለይ እየ ዝፈልጦ። ኣቲ፣ ኣቲ፣ ኣቲ ቀስ እባ በሊ። ኣነ እኮ ይደርዘካ ኣይኮንኩን ዘለኹ። እንታይ ደኣ? ነቲ ሞሊቑ ዘሎ ኣዕጽምትኻ እየ ደጋጣጥመልካ ዘለኹ። እዋ፣ ሓረ፣ ሓረ ቀስ በሊ። ወይ ኣነ ዘይሓልፈለይ። ነዚ ሓቒፈ ዝሓድር ነይረ። ሓቅኺ ደሓን። ንስኺ ደኣ ተላገጺ። ቃንዛይ ደለኹ ግን፣ እውይ፣ ኣታ፣ ትስሕቂ ኣለኺ? ሰሓቒ። ኣነ ንዓኺ ክብል ከምዚ ኢለ ሕቖይ ክሳይ ኮይነ ዘለኹ። ይኣኽለካ በጃኻ ኢለካ። ኣቲ ንዕባ ወደልና በጃኺ። ዋእ፣ ሕጂ ተደሊኻ ቃንዛ ኣለኒ ኢልካ ቀጽሎ እምበር፣ ኣነ ኣይደርዝ ኣይደራርስ። እዋእ፣ ሓቅኺ ደሓን ተላገጺ እስኺ ደኣ። ኡፍ፣ ኣታ ኣነስ ወደይ እንታይ ትዕድለይ፣ ባእ። ኣብ ተካል ብዕራይ ውዒልካስ ኣብ ተካል ሰበይቲ። ኡፍ። ኡፍ፣ ኣቲ፣ ኣቲ ስቕ ዲኺ ትብሊ፣ ባእ። ኣቲ ምሳሕ ገለ የለን ድዩ? ስራሕ እኮ ኢና ውዒልና። ዋ፣ ኣነስ ከማኻ ስራሕ እንድየ ውዒለ። በጃኻ ኢለካ ይሰርሕ ኣለኹ፣ ደኺመ ኣለኹ ከዓ ሓንሳብ ግደፈኒ። ኣቲ ግደፍና እባ፣ ኣቲ። ኣሕ፣ ሓቅኺ። ተላገጺ። ዋይ፣ ጽንሒ፣ ሕቖይ ጥራይ ይኹን። ከጽርየኪ እየ፣ ጸጊብ። ዋይ። ዓርኩ። እንታይ ኢኻ ደሓን ዲኻ? ጠኒስካ ኢኻ መስለኒ ስቕ ኢልካ ምስ ስው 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 ትብል ኣለኻ። ኣታ ከምኡ ዶ ኢልካዮ? እንዳላ በጃኻ እዛ ቆልዓ ንዓ ዳ ሓሰብናዮ። ከምዚ ብቴክኒካዊ ምኽንያት ናባይ ሪፈር ገለ ኢላቶ ከይትኸውን፣ እ? ኔበሎ፣ ኔበሎ። ቧዕ! ተጋልቦጾ፣ ኣታ፣ እንታይ ከ ክትመስል ስኻ ጥኒስካ? ኣንታ ንስኻሲ እታ ሰበይትኻስ ክትጠንሰልካ ትኽእል እያ። ናይ ሄርሜራ ነገር ግን ኩሉ ነገር ስሕውስውስውስ ኢሉኒ ዘሎ። ስማዕ እስኪ። ዋ፣ ኣነሲ መከላኸሊ ጥንሲ ደኣ ትበልዕ ከይትኸውን? ከመይ ጌርካ ደኣ ከምኡ ሓሲብካ? ዋ፣ ስለምንታይ ደኣ ከምኡ ትብል ኣለኻ? ዋ፣ ሄርሜላ ከምኡ ትገብር ናታ ቢኒ? ከመይ በል፣ ከመይ ዝብል እዩ ለባም። ኣረ። ሄርሜላሲ ኣብ ሃብቲ፣ ኣብ ገንዘብ ዘለዋ ኣረኣእያስ ትፈልጦ ኢኻ። ረዲኻኒ? ሕጂሲ ንውላድሲ ትቕበሎ ዶ ወይ ግዜ ትቦ ዶ ኢልካ ትሓስብ? ኣነ ትድግፎ ይመስለኒ። ዋ፣ ይታዕርኩ። እንታይ ደኣ ባሕሪ ሓሳብ ብዘይ መሐንበሲ ጥሒልካ? ኣታ ቢና ዓርከይ፣ እንታይ ኮንካ ኢኻ ወደይ ከምኡ ትሓስብ? በጃኻ ሕማቕ ኣይትሕሰብ። ሄርሜላ ከምኡ ትገብርና። ዋ፣ ድሓር ከኣ ናይ ፈጣሪ እኮ ኩሉ። እንታይ መሲልካ ቶማስ ዓርኪ? ኣነ ካባኻ ዝቐርብ ሓውን ዓርክን የብለይ። ምስ ሄርሜላ ኣብቲ መጀመርታ ዓመት ምስ ተመርዓና፣ ስጋብ ሓደ ዓመት ዝኸውን መከላኸሊ ጥንሲ ክትበልዕ ኣፍቂደላ ነይረ። ድሕሪኡ ግን እዘን ከኒና እዚአን ከይርእየን ኢለ ኣጊደያ ነይረ። እንድዒ፣ ተሓቢኣ ደኣ ትበልዖ ከይትህሉ እምበር እንታይ ክብል እሞ። ኣታ ቢኒ፣ በቃ ደሓን ግደፎ እሞ እስኻ ከምኡ ይትሕሰብ። ዋ፣ ሄርሜላ ከምኡ ትገብርኒ። ደሓር ኩሉ ናይ ፈጣሪ ነገር እዩ፣ በጃኻ ኢለካ ንግደፎ። እንዴ፣ ኣነስ ገለ ገለ ይጥርጥር ኣለኹ ኣነስ። ኦ፣ ስምዓኒ ቢና ዓርከይ፣ ንግደፎ ዝዕላል በጃኻ። ክሳይ ዶ ንግበር? ኣብቲ ገዛውትና ዘሎ ቤተክርስትያን እሞ ንኸይድ። ተሳሊምና ብሩኽ መዓልቲ ውዕለና ኢልና ብሩኽ መዓልቲ ንውዕል። እዚኣ ጽብቕቲ። ካብ ምስ ሰብ ነዕልል፣ ምስ ፈጣሪና ነዕልል። በቃ ከማን። ንኺድ በል፣ ቀልጥፍ፣ ቀልጥፍ ክዳንካ ቀይር። ቀይረ ክመጽእ እየ። ኡፍ፣ በጃኺ፣ ሓንሳብ ኣብዚ ከዕርፍ እየ ኣነ። ኣቲ፣ ካብዚኣ ናብዚኣ መጺኽስ ደኺመ ትብሊ? እንታይ ግበር መሲልኪ? ማተኔላ፣ ማተኔላ ዳፈቐድኪ ምኺዲ፣ ትኽ ኢልኪ ገዛ ክትኣትዊ ኢኺ። እዚ ኩሉ መንገዲ ሲ፣ ባ፣ ገይረኪ ወደይ። ዋ፣ ኣታ ኣነ ኣድጊ ዋላ በቕሊ ኮይነ ረኣይኩ ኣለኹ ሓዘል እንትብልኒ። ትስእኒ ኢኺ፣ ትስእኒ ኢኺ። ኣድጊ ወይ በቕሊ ደኣ እንታይ ደይ ጻጸ እዮም ኣብ ቅድሜኺ። ገጅፍ ሓርማዝ ናይ ጋሽ ባርካ ከምኡ ኮይኑ ክትረኣይ ደሎ መንጉዳ ደለዎም ቻል። ውይ፣ እቲ ዘረባኽሲ ኣቲ እንታይ መንጉዳ ኣውጸልካ? መንጉዳ ትፈልጢ ዲኺ? ሕጂ ትስእኒ ዲኺ? ኣይትስእኒ ኢኺ። እሞ ደው ኢለ ኣለኹ ምሳሌ። እሱ ደው ኢልኪ መልስለይ፣ ዋላ ኮፍ ኢልኪ መልስለይ፣ ንዓኺ እዩ ዝምልከት። ሕጂ ተስኢ፣ ኣነ ክፈቅድ እየ። ሓደ፣ ሰለስተ፣ ሓሙሽተ። ዋዕ! እወ! ዳደመርኪ ዲኺ ትቖጽሪ ዘለኺ? ትኸዲ ዲኺ ኣይትኸድን ኢኺ? ኣብዚኣ ዘላ ሰብ ከኣ ኣይተርብሕ፣ ኣይትርባሕ፣ ርባሕ ዝኾነት። እሞ በለ ሓራይ ደሓን ሓፍ ኣብልኒ። ሓፍ ኣብልኒ። እንታይ ክገብር እየ መሲልኪ? ገመድ ምሻሎ ዝተጎታቲ፣ ከምኡ ከምጽእ እንዴ፣ ስኽ እዚኣ ጽንሕኒ። ኣምጽኤ ምዘን ተጎታቲ በጣሕ ምሻሎ ኣምጽአን ከላግበኪ። እንታይ ክወደይ? ደይ ሎማዓንቲ ሕዘልኒ ኢለክስ፣ መዓስ ከ ደኺመ እፈልጥ? ክሳይ ዘይንገብር ሰሊሆመይ። ስጋዕ ገዛ ኣቀራርብ ዘይንገብረና። ክትፈልጢ ግን ዝተቐደመ ብያቲ ይሓጽብ። ጽብቕቲ። ዋ። ሕለፍ ጥራይ ስኺ ሕጸብያ ኺዲ። ምኽንያቱ ክቕድመኪ ምዃነይ ስትሕዚ እዩ። ኪዲ ጥራይ ኪዲ ኪዲ ክቕድመኪ። ቻው። ወኣቲ ንዒ፣ ስምዕኒ ክነግረኪ። ኣብኡ ከለኺ ትብያ ተሓጻጽብዮ። ምሳኺ ከቐርብ ሕራይ። ምሽክነይቲ፣ ኣንዳሪ ታክሲ ገይረ ክቕድመኪ እየ። ምሳ ጎተት ክብል ዘሎ። ኢቲ፣ ኣበይ ደኣ ገዲፍክያ መጺኽና ኣልተኺ? ካብ ሄርሜላ ምባል ኣባ ጎብየ ምባል ይሕሸካ። ኣብኡ ጎሳስ ትብል ኣላ ጎባይ እግሪ ሒዛ። ዘረባ ግን ይኸደኪ ኣሎ። ንዓኺ ጎባይ እግራ ክትከውን ትኽእል እንድያ፣ ንዓይ ግን ዓባይ እግሪ እያ። ኣቲ ጣዖንኪ ዘፈረይ ስኸ። ብሰንካ ልቡ ጎብያ 180 ዲግሪ ተጥዑያ ከላስ፣ ኣብ ክንዲ ጎባይ ገለ ትብልያ። ጥዑይ ሰብ እባ የለን። ኣበይ ተሪፋ? ዋ፣ ንስኻ ኸ ኒው ካብዚ ሃገር ወፃኢ እየ ገዲፈያ መፅየ። ክሳብ ጎሳስ እናበለት ክሳብ ትመፅእ ሸምጊላ ክትመፅእ እያ ከይወለደት። ቴሌሆም፣ ቴሌሆም ጠዋይ እግሪ። ንስኽስ ንዓባይ እግሪ ክትቅድም እያ። በሊ ቀዲማ ትክስ ኣብ ሳሎን ኮይና ጌማ ትፃወት ኣላ። ከመይ ጌራ ቀዲማትኒ? ዋ፣ መን መፅያ? እዚኣ ዶ ትእመን እያ ፍቕረይ? ዋላ ከምዞም ሓኽሊ ድሙ ዚንጎ ዚንጎ ጌራ መፅያ ትኸውን። እግሪ ኣግዲዕኒ ፎ። ሕጂ ብያቲ ክሓፅብ እየ ማለት ድዩ? ተቐዲማ ዝመፀት ብያቲ ትሕፀብ ኢልክን ተሰማሚዕክን ዲኽን? እዚኣ ኸዓ ቤላ። ዓርኩ ደንጉ ዝመፀ መንደቕ ዶ ይለምፅ? ብምንታይ ክልምፅ? ብመላሓሱ። መንደቕ ብምንታይ ድዩ ዝልመፅ? ቅድሚ ሰበይቱ ዝጋገ። ቶመይ፣ እዛ መልሓስካስ ክተልምፅ ደልያ ዘላ እያ ትመስል። እሞ? እዘን ኣቑሑት ብመልሓስካ ኣልምፅ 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 ኣቢልካ ዘይልትሓፅበን። ድሞ ኮይነ ረኣይክ ኣለኹ። ዋ፣ ገፅካ ፅቡቅ ጌርካ መስያት ኣይረኣኻዮን እምበር፣ ምሻላ እዚኣ ኣብዚ እንዳ ጸጋይ ዘላ ምሻላ እታ ኣንስተይቲ ድሞ ልክዕ ኮነ ዓዓ ጠና ክትመስል። ምሽ ሕለፊ። ሰይቲ ድሞ ስቕ ሕለፊ እንዳርእየልክ ኣለኹ። ኣታ ቢና ዓርኪ፣ ኣነስ እንታይ ይረኣየኒ ኣሎ እስኪ? ቆልዓ ሓቒፈ ክሮሮ ሪኢኻ ኣለኻ፣ እጁ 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 ብዕይ ገለ እንዳበልኩ። ዋ፣ ኣንታ ትዛረቦ ዘለኻ ደንበር ዶ ይርድኣካ ኣሎ እዩ? ክንዲ ሚዛነይ ዝኾነ ቆልዓስ ኡሩሩ ክብሎ ኢኻ ትብል ዘለኻ። ዋ፣ ድሓር ኡሩሩ ኢልካ ንሰማይ ምስ ደርበኻያ እኮ ጫምኡ ጥራይ ሒዝካ ኢኻ ክትተርፍ። ከመይ ኢኻ ትሓስበኒ? ዋ፣ ኣነ ክንደይ ኪሎ ድምዘን እመስል ኣነ? 20 ኪሎ ዶ ትበጽሕ? ዋ፣ በል ከይትግረም ዝዓርከይ፣ ብቐዳማይ ከተማ ከይደ ተመዚነ ነይረ። ክንደይ እስከ መጽየ ንኽገርመካ? 60። ከማን ነጥቢ 5 ነይራታ። ነጥቢ 5 ከ ኣለዋ? ዋ፣ ነጥቢ 5 ተለዋ እኮ እንዳ ወርቂ ከም ተመዘንካ እኳ እዩ። 60 ኪሎ ዳ እንዳ ወርቂ ኢኻ ተመዚንካ ትኾን እምበር እንታይ ኢላ? ድሓር ከኣ ካልኩሌት ጌርካ 60 ኪሎ ብ5 ተርቢዕካ ከባቢ 15 ኪሎ ግራም ገለ ትበጽሕ ኢኻ። እስኪ በጃኻ ኢለካ። ኣንታ ቁሪ ኸኣ ገይሩታ። ንዓናይ እሞ ገዛ ቡና ዳሰተና ሪኢኻ ኣለኻ፣ ተባዕታይ ፊልምና ንርኢ። ኦ፣ እዚኣ ኸኣ ገለ ዓይነት። እታ ፊልም ግን ናትካ ክትኮን ኣለዋ። ኣለካ ምሽ ከምዚ ራታቶዌ፣ ሎንጊኒ ገለ ዝዓይነቱ። ኣታ ከመይ ማትካ ላይ መን ንሉንጊኒ ይመስል? ንሉንጊኒ ደኣ ሰበይትኻ ደይኮነት ትመስል። ኣፍንጫ እኮ ናይ ሰበይትኻ ሪኢኻ ኣለኻ። ልክዕ ከምዚ ብጭቃ ዝሰራሕካዮ ባምቡላ፣ ልክዕ ከምኡ ምዃኑ ይድመጽ። እንታይ ኢኻ ዚርካ ዚርካ ናብ ሰበይተይ ጥራይ ትመጽእ? እስኻስ ንሰበይተይ ጽረፋ እንደሞ፣ ጸርፊ ደኣ እንታይ ጸገም ኣለዎ? ግን እዛ ዓርከይ ክትጸርፍ ከለኻ፣ ጸርፊ ከመይ ዕጽፊ ኮይኑ ከም ዝምለሰካ ክትፈልጥ ኣለካ። እንታይ ንሰበይትኻ እንታይ ዘጸርፍ ኣለኒ? ኣንታ ስማዕ እስኪ፣ እንታ እታ ጓል ዓምኹም ደኣ ክንደይ ክትቅጥን? እዋይ ቅጥኒ! ጥላጋ? እታ ጓል ዓምና ድያ? እታ ጓል ዓምኻ። እዋ፣ ክትቀጥን መዓት እያ እንታይ ፈልጠላ? ልዕሊ መቕጣና ጠባያ ክቀጥን መዓት እዩ። ሓንቲ ጊንጢ እያ ጊንጢ። ክትከይድ ከላ ኣጋራ ሪኢኻያ ኣለኻ። ከምዚ ቻይናውያን ዝበልዑለን ናይ ፓስታ መትሓዚ ሪኢኻ ኣለኻ። ልክዕ ካብ ሰብ ድያ ካብ መወጽ ተፈጢራ ዋላ ሓንቲ ዘይርዳእካ። ስማዕ እስኪ፣ ምስኣ ንማእቶ ጥራይ ኢኻ ሒዝካ ክትከይድ ትኽእል። ኢዳ ሰጥ ዶ ተብላያ ኣለኻ ምስ እግራ ሓዊስካ፣ ሽዑ ገልቢጥካ መኹዓቲ ትጥቀመላ። ኣታ ወዲ፣ ኮንፊደንሳ ተትሪኢኻ። ኮንፊደንሳ፣ ሰብ ወላ ሓንቲ ይግድሳኒ። ኣብ መገዲ ገለ ተትሪኣ፣ ዋ፣ 110 ካብ 100 እዩ ኮንፊደንስ ዘለዋ። እንታይ ድዩ መሲልካ? ዋ፣ ንስኻ ኢኻ ትሪኣ እምበር፣ እቲ ዝሓላፊ መንገዲ እኮ ኣይሪኣን እዩ። ዋ፣ ምኽንያቱ ቀጢና፣ ትረቦ ክንዲዚኣ ኮይና፣ ኣይትልለን እያ። ገርመካ፣ እዋ፣ ያታ ረሲዐዮ ኸኣ። ጽባሕ ከኣ እኮ ቆጺራትኒ ኣላ። በል ስማዕ፣ ክትከይድ ከለኻ ቀለም ሒዝካ ኺድ። እንዳድመቅካያ ክትኸይድ። ኣይ ሃሳስ እንድያ መንክርያ። ደሓር ማኪና ከይትረግጻ ዝገደደ ኣብዚ ዕዳጋ ከይትእትወካ። ሒዝካያ? ቧእ። ብዘይ ብጫ እኮ እያ ቀይሕ ሂባትኒ። ኣይ ሰሙን ኣይ ሳልስቲ ሰጒጋትኒ እንዳ እዚ እኳ ዘይሒዛ። ንኸይድ፣ ንኸይድ እንድያ። ባ ማዕጾ ጸብዮ ንእሸሸ። ኣቲ ማዕጾ ጸብዮ ንዒ ጋህ ኣቢልና ገዛ ድና ክንርኢ። ዋ፣ ንምንታይ ከ ንእሸሸ ትብሎ? ሊንጉኒ፣ ኣፍንጫኻ ራስ ንበይንኻ ኢኻ ግደፈኒ። እስኪ በጃኻ ውልዓያ፣ ውልዓያ ግደፈና። ንስኻ ሊንጉኒ፣ ንሳ ኮሌት። ብሰብ ሓዳር ከ እንታይ ይበሃል? ንስኻ ዙኪኒ፣ ንሳ ኳሌታ። እዋይ ኣደይ መዓረይ፣ ቶማስ ዓርከይ እኳ ኣይትመውትን ኢኻ። ዋላ እንተሞትካስ ልክዕ ከምዚ ጭቃ ምሽ ኣለካ፣ ከምዚ ናይ ካይላ ልፍጥ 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 ኣቢልናስ ከም ብሓድሽ ክንሰርሓካ ኢና። ኣዛርብ ዘላ ባእታ በጃኹም ኢለኩም እስከ ኣርእዩና። ማናቱ ሊንጊን በጃኻ ኢለካ እስከ ብልዓያ ኣርእየና። ኣነ ንመግቢ ኣይፈትዎን እየ፣ የፍቅሮ እየ። ቢንያም ደኣ እንታይ ሳራ እንታይ ልንጊኒ ይጎ እምበር። ኣስቤዛ ገዚእኻ ደይትፈልጥ በዓል ሓዳር እኮ ኢኻ ንስኻ ትፈልጥ። ውይ፣ ኢደይ ትሰብርኒ ኣለኺ። ቆጫዕ ተብልያ ኣለኺ ኢደይ። እ? ሒዝዋ። ርኢኻ ኣለኻ ንሰበይተይ ከምዚ ዝጎያ ዘሎ፣ ተዝጎያ ነይሩ። እዋ፣ ሳልሳይ ኲናት ዓለምሲ ብዘይ ፍቓድ መጀመርክዎ ነይረ። ሕጂ እንታይ ኮይነ በሃል ሕጂ? ተረጋጋእ፣ ተረጋጋእ ቢና ዓይነይ። ተረጋጋእ። ባዕለይ ከይደ ክረጋጋኣ እየ። እንታይ ገይራትካ ሕጂ ኮርያ ሰዲድካ? ኣታ ኣረጋጊፍካ ቅድም ተዛረብ። እንታይ ሕማቕ ተዛሪበ እየ? ባዕላ ፈጨው ኢላ ዝኸደት። ኣኺልካ እዚ ኩሉ። ግደፈኒ በጃኻ ግደፈኒ። ኣሬና ጥራይ። ስኢኻ ምስ ምስ ዘይተብላ ነበርካ። ምስ ጎጎ። ኣይ፣ ወይ፣ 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 ኣታ እዚ ጨዋ እዚ ንዓይ ይብለካ ኣለኹ እሞ። እውነት ኢለ፣ እዚ ጨዋ ንዓይ ከሐጉሰኒ ማለት እዩ። እንታይ፣ እዚ የስሕቕ፣ የስሕቕ፣ እዚ የስሕቕ፣ እዚ የስሕቕ። ከስሕቕ ማለት ይገርመካ። ብቐደሙ ምዃን ደይ እስኻ ንዖም ኢኻ ትመስል። ላቕርቡትኻ ኾኑ። ወይ እዚ ጨዋ እዚ። ኣታ ናበይ ደኣ? ንዓባ? ወይ እዚ ጨዋ እዚ።